ምዕባለ ጉያ ስፖርት ናይ ሃገርና ኣብ ከመይ ደረጃ ኣሎ ትብልዮ? ሓሸ ማለትሲ ኣሎ ክትብሎ ትኽእል። ኣብ ኣወዳት ከዓኒ ተሃላለኽቲ እዮም፣ ንፉዓት እዮም። ተሃላለኽቲ እዮም፣ ንፉዓት እዮም፣ ብዙሓት እዮም። ዝውጥጦም ነገር እውን ስለ ዘይብሎም እሶም ይሕሹ። ኣብ ደቂ ኣንስትዮ ግን እንድዒ ምዕባለ የለን እየ ክብል ዝኽእል። ምኽንያቱ ሲ ኣነ ቅድሚ 20 ዓመት እንድሕር ጉየስ 20 30 ንፉዓት ጎየይቲ ካባይ ንላዕሊ ጎየይቲ ክህልዋ እዩ ዝግባእ ኣብዚ ሕጂ ግዜ። ናጽነት ኤርትራ 23 ዓመት 24 ዓመት እንድሕር ገይሩ ሲ ሓንቲ ጎያይት ስጋብ ሕጂ ክጎይስ ኣይግባኣንን እዩ ነይሩ። ሓደሽቲ ጎየይቲ ንኣሽቱ ጎየይቲ ንዓይ ዝቕድማ ስቲል ኣነ ግን ስጋብ ሕጂ ጎየስ ውፅኢት ከማን የምፅእ ኣለኹ። ኣብ ዝሓለፈ ክልተ ሰሙን ከማን ኣብ ከረን ዝተገብረ ናይ ኤርትራ ሻምፒዮን 21 ኪሎ ሜትር ሳልሰይቲ ወፅየ። ምስ ደቀይ ክብለካ ክእል ንኣሽቱ እየን ንፉዓት እየን ግን ኣተሓ